ምሳል እምበር ሰብ ምዃን ኣይኮነን ልግስኻ ኣብ ገዛኻ እዩ ዝብገስ ዝኾነ ይኹን ነገር ብቐረብትኻ ዘይተመስገንካ ብወረጃ ማዕዶ ክትምስገን ምፍታን ኣምሰሉነት እዩ ስኒት ምስቶም ትነብሮም ሰባት ብዘየገድስ ኣሕዋትካ ድዮም የዕርኽትኻ ትምስረት ብኡ ዝተሰረተት ሰረት ከዓ ንብዙሓት ሰባት ክትተርፍን ክትኸስብን ትኽእል ካብቶም ትነብሮም ሰባት ዘይተበገሰት ወይ ዘይተሰረተት ኣምሰሉ ስኒት ግን ተግባርካ ነዊሕ ኣይትሰጉመካን እያ ዝኾነ ይኹን ትሕዝቶ ቅርጸ ኣካይዳኻ ካብቲ ንስኻ እትብገሰሉ መበገሲ እዩ ዝጅምር ካብ ውሽጢ ዘይተበገሰ ነገር ግን መቐጸልታ የብሉን ብውሽጢኻ በቲ እትብገሶ ነገር ዝጅምር መልክዕ ግን ብደግኻን ውሽጢኻን ሓደ ዓይነት ቅርጽ እዩ ዝሕዝ ሓጎስ ወይ ዕጋበት ሕልና እውን ብዚ እዩ ዝጅምር በዚ ዝተመሰረት ሓጎስካ ግና ንግዚኡ በር ቀጻሊ ኣይከውንን እዩ ናይ ሓደ ወዲ ሰብ ቀንዲ ምንጪ ሓጎሱ በቲ ዕለታዊ ዝገብሮ ነገራት እዩ ዕላምኡ ምስ ሰባት ጽቡቕ ርክብ ምስራት እንተደኣ ኮይኑ መሰረት እዚ ከዓ ካብቶም ቀጻሊ መጓዓዝቲ ስኒት ፍቕርን ምንጽብራቕ ይኸውን ሓደ ወዲ ሰብ ብቐዳምነት ኣብ ህይወቱ ከማልኦም ዝኽእል ረቑሒታት ተልዮም ገንዘብ ስራሕ ትምህርቲ ወዘተ ኣይኮነን መጀመርያ ዕጥቅናትካ ዝኾን ፍቕርን ክብርን ትሕትናን ስኒትን ተወፋይነትን ንሕልና ምንባርን እዩ እዚኦም ተልዮም እቶም ኣብ ላዕሊ ዝተጠቕሱ ክትስእኖም ስለ ዘይትኽእል በጀካ እዚኦም ግን ንኽትረኽቦም መጣራጣር እዩ እንተረኺብካዮም እውን እቲ ቀንዲ መሰረት ደቂ ሰባት ሓጎስ ወይ ሕልናዊ ዕረፍቲ ኣይትረክብን ኢኻ ስለዚ ቅድሚ ኩሉ እቲ ክትገብሮ ዝግበአካ ምግባር እዩ ሓደ ሃገር ከመሓድር ዝኽእል መንግስቲ ካብ ዘይሮ ተወጊሶም ንግስነት ኣይድይብን ብታሕቲ ኣቢሉ ናብቲ ዝለዓለ ዝበጽሕ እዚ ምስ ሰባት ክትገብሮ ተሓስብ ዘለኻ መጀመርያ ምስ ገዛእ ውሽጥኻ ንበሮን ግበሮን ቀረብትኻ ክብር የዕርኽትኻ ፍቅር ካብ ውሽጥኻ ይትህደም ሕጉስ ህይወት ንኽትነብር ክትገብሮም ዘለካ ካብ ደቂ ሰባት እቶም ዝበዝሑ ትርጉም ህይወት ስለ ዘይርድኦም ንህይወቶም ናብ ዝኸፍአ ኩነታት እንዳመርሑ ይነብሩ ንህይወት ትርጉም ዝህቦ ንነብስኻ ምፍላጥ እዩ ንገዛእ ርእስኻ ዘይትፈልጣ እንተደኣ ኮይንካ ትነብር ምህላውካ ኣጠራጣሪ እዩ ክበሃል ምኽንያቱ